ትገብር። እቲ ሲምፕል ነገር፣ ቀሊል ነገር ንብሎስ ንገለ ሰብ ይሽግሮ ኣሎ። ንገለ ሰብ ዋላ እቲ ሬዘመ ምፅሓፍ ይኸብዶ፣ you know? ኣለዎ ከ ኣብዚ ሬዘመ ዝፅሕፉልካ፣ በዓል ካቶሊክ ሶሻል ሰርቪስ፣ ሜኖናይት፣ and then ካውንስለርስ ከዓ ብብዝሒ ኣለዉ። ናይ ትምህርቲ ዕድላት ብኸመይ ትረክብ? ግን እዚ ናትና እዩ፣ ነንሕድናስ ንዘራረብ፣ you know? ናቱ ቶም ዝፈልጡ ስቕ ይብሉ ኮይኖም። So እቲ ኢንፎርሜሽን ሲ ኣብ ገለ ተሓፂሩ ትረፍ። በቃ ማራ ደሊኻ ትረኽቦ ነቲ ኢንፎርሜሽን። ሓታቲትካ ንብዙሓት ሰባት፣ እንታይ ክገብር ይኽእል ገለ፣ ብፍላይ እቲ ሓድሽ ጨኒቆ ምድሪ ፀይባቶ። ሰኣን ከምዚ እቲ ኣብ ቲክቶክ ንዕሉ ዕላላት ሲ ብዛዕባ ስራሕ ገለ ተዝኾን ነይሩ ብጣዕሚ ፅቡቕ ምኾነ ነይሩ። እቲ ኢንፎርሜሽን ነፃ ምኸደ። ዓርኩ ክንደይ ሰዓት ትሰርሕ? ክንደይ ሰዓት ትምሃር? ከመይ ተተኣኻኽሎ? ሓድሽ እየ፣ እንታይ ክገብር ኣለኒ? ተሓባበረኒ። ሪኩዌስት እቶሞ ደን ከነዕልና። ሰዓታት ትሰርሕ ሕጂ ኩሉ ግዜ፣ መብዛሕትኡ ሰብ 40 ሰዓታት እዩ ዝሰርሕ፣ ንሰሙን ማለት እዩ። ፉል ታይም እንተኮይኑ ከዓ፣ ያ፣ ፉል ታይም ማለት እዩ። ኣብ ክልተ ሰሙን ከዓ 80 ሰዓታት ማለት እዩ። ኣጋይሽ እሞ ክእቱ ደን ኣጋይሽ እተ፣ ና ከዓ ዋላ ቲም ሆርተን ስራሕ ክትረክብ ሲ መጀመርታ ኣነ ብጣዕሚ ይሽገር ነይረ። ከዝ ዋላ እቲ ኦርደር ዝገብርዎ ኮፊ ገለመለ ኣይንፈልጦን ኢና ንሕና ኣብ ዓድና፣ ተረዲኻኒ? እሶም ከዓ ንሱታት ክትፈልጥ ደሊኻ ዋላ እታ ዝተሓተ ስራሕ ማለት እዩ፣ ዋላ ፅሬት፣ anything ዝኾነ ክትሰርሕ ብጣዕሚ ኢኻ ትሽገር ኣብዚ ዓዲ። That's why, like you said, ከም ኮሚኒቲ ሲ ኣነ ተማሂረ፣ ብናተይ ኣተሓሳስባ ማለት እዩ፣ ንነፍሰይ ጥራይ ኣይኮንኩን ዝጠቅም ወይ ንኣሕዋተይ ወይ ንስድራይ ጥራይ ኣይኮንኩን ዝጠቅም። ኩሉ ኣብዚ ዓዲ ዘሎ ዝመፀ ሰብ እንተዝምሃር ነቲ ዋላ ብሕጂ ዝመፀ ሰብ ክንቅይሮ ንኽእል ኢና ኢለ ሓስብ። ንኣብነት ዝበዝሐ ሰብ ኣብዚ ዓዲ ዝፀንሓኒ ማለት እዩ ንዓይ ናይ ፅሬት ዘለዎ ሰብ ገለ ምሻሎ። ኣነ ሕጂ ምፅእ ኢለ ስራሕ ክሽገር ከለኹ እንታይ ይረኽቡለይ? ከምኡ ዓይነት ስራሕ ወይ ዌይተር ወይ ገለ። እሶም ዘይምምሃሮም ጥራይስ ዋላ ነቲ ድሓር ዝመፅእ ወለዶ ይፀልወካ እዩ። ካልኦት ዓሌት ተሪኢኻ ግን ኣብ ካልእ ካልእ እዩ። Like connection ሲ it's important ኣብዚ ዓዲ ከም ዝረኽቦ ማለት እዩ። So ከም ሕብረተሰብ ተተማሂርና ኩላትና ተማዕቢልና ግን ኩሉ ሰብ ከዓ ይፀልወካ እዩ ማለት እዩ፣ ከባቢኻ ዘሎ። ናተይ ርእይቶ እዚኣ። Exactly. ሆስፒታል ኪዲ፣ ሆስፒታል ኪዲ። እዚ ሕጂ ኣነ፣ ካብ ተዓዘብኮ ማለት እዩ። መብዛሕትአን ነርስስ ካበይ መፅአን? ኣብ ሆስፒታል። ናው፣ ካብ ትዕዝብቶም እንድሕር ደኣ ሕክምና ከይድኩም ረኣይወን። መብዛሕትአን ነርስስ ካበይ ዓዲ እየን? ዝበዝሐ ስራሕ ከዓ ብኸመይ እዩ? መን ትፈልጥ እዩ ብዛዕባ ዓድኻ? Of course ኣፕላይ ክትገብር ኢኻ፣ ክእለት ኣለካ፣ ግን መን ትፈልጥ? It's like ዋላ ሰብ ይኽሓዶ ኣይኮነን ይበል ገለመለ። ኣብ ሓቂ ኣብ ባይታ በፂሕካ ግን ኔትወርክ ኔትወርዝ እዩ። መን ትፈልጥ ወሳኒ እዩ። ተዓዘቡ፣ ኣብ ገለገለ ቢዝነሳት ዝኾነ ዓሌት መሊኦም ኣለዉ። ሕጂ ሬሲዝም ኣይኮነን፣ ሓቂ እዩ። ሓበሻ ከዓ ኣበየናይ ፊልድ ኣለና? እቲ ዝመፅእ ኣብ ምንታይ ፊልድ ይኣቱ? ንዕቀት ስራሕ ኣይኮነን እዚ፣ ፕሊስ ብኻልእ ኣይትረድእዎ። ግን ኣስተውዕሉ፣ ንርኣዮም ኣበየናይ ፊልድ ኣለና። You know? ህንዳውያን ኣበየናይ ፊልድ ኣለዉ ረኣይዎ። ዝኾነ ሰርቪስ ደውሉ እሞ፣ ዝኾነ ፍሪዶም፣ ቨርጅን፣ ኩዶ ገለ ደውሉ ሰርቪስ ሰንተር፣ መን ክቕበለኩም እዩ? I'm just saying ተዓዘብዎ እሞ ኣበየናይ፣ you know፣ ክኣትዎ ከለዉ እቲ ስራሕ ሲ ብምሉእ እቲ ናቶም ህዝቢ ኣብኡ እዩ ዝኣትዉ። That's what I'm saying. ኣብ ዝኾነ on the counter ሰርቪሳት ኣቲኻ ንኣብነት ካናዳን ታየር ገለገለ ዝበዝሕ እንታይ ትርኢ? I'm saying just ረኣይዎ እሞ፣ like ኣነ ግድን ኢለ ኣይኮነን፣ ተዓዘብዎ። እቲ ስራሕ ሲ ብኸመይ like ስታይ ገይሮሞ፣ ሞኖፖላይዝ ገይሮሞ። ግን ኣብ ናይ ህንዳውያን ኣብዚ ዓዲ ዘለዉ ናቶም ቲክቶክ እተው እሞ ከምዚ ክዕሉ ከለዉ ብዛዕባ እንታይ ዕሉ ረኣይዎ። ብዛዕባ ስራሕ ኣበይ ይርከብ፣ ከመይ ኢልካ ትረክብ፣ ወላ ጌም እናተፃወቱ ከምኡ ይዕሉ። ኖርማል እዩ ንዖም። It's like normal ዕላል። ከምዚ ገይሮም በዓል ክስቶ ገለ የብሉን እዮም። ብዛዕባ ስራሕ ይዕልሉ። By the way፣ ሰርቪስ ካናዳ ሃየር ገብሩ ነይሮም ገለ በሃሉ። I'm saying ኣነ ላይቭ ናቶም ሰብ ዝከታተሎ እየ። I'm like, what? ከምዚኦም ድዕልሉ? And then ናትና ላይቭ እቶ፣ ናትና ናይ ኤሪትሪን ከዓ። እዚ እቲ ሓቂ እዩ። So እዚ ክንቅይሮ ኢና ሕጂ። ማለት እስልችወካ እቲ ላይቭ ተደጋጋሚ ክኸውን ከሎ ከምዚ፣ እታ ትገጥመና ዘላ ሽግር ከ ንኩልና ክገርመኩም ኣርእስቲ እያ በበይና እምበር ሓንቲ እያ። Just different heading ኣሎ ኣብቲ ላዕሊ፣ እታ ሳብታይትል ዲፈረንት። እቲ ሽግርና ንኩላትና ሓደ እዩ፣ ብፍላይ እዞም ኣብዚ ዘለና ኣብ ካናዳ ዘለና። ሶ ብዛዕባ ኢና ሕጊ you know? ኣጋይሽ ከነእቱ ከለና። ሶሪ፣ ሓድሽ፣ ቡክረዲን፣ ቡክረዲን፣ ሃይ፣ ተዛረብ። ሰላም ክቡራት ኣሕዋት፣ ከመይ ውዒልኩም? በክረዲን ገለ እያ ትብል እታ ሽም። ኦ፣ ሶሪ። ድምፀይ መቓልሕ ይገብር ኣሎ ዋላ ሄድፎን ገይረ ስለ ዘለኹ? ጽቡቕ ኣለኹ? ኦኬ፣ ያ ተዛረብ። ያ፣ ብጣዕሚ ሰላም ንኹላትኩም ንቕድም። እቲ ኣርእስቲ ኣነ እኳ ደንጉየ መጽየ፣ ግን ብጣዕሚ ጽቡቕ ኣርእስቲ ናይ ብሓቂ። ብቐዳማይ ቪድዮ ናትካ እውን ርእያ ነይረ። ንካናዳ ትመጹ ሲ ከምዚ ከምዚ ዓይነት ስራሕ ኣሎ ኢልካስ ኣቲኻያ ርእያ ነይረ ቪድዮ ሓንቲ። ብጣዕሚ ፈተያ ሓቂ ዘረባ። ኩላትና ኣብዚ ካናዳ ዘለና እውን ከምኡ ንመኽሮም ኢና ንኣሕዋትና፣ ስፔሻል ካብ ኢትዮጵያ፣ ካብ ሱዳን፣ ካብ ካልእ ካልእ ዝመጹ ኣሕዋትና ማለት እዩ። ምእንቲ ተዳልዮም ክመጹ፣ ንኣብነት ሞያ ሒዞም ክመጹ፣ ኣብዚ ምስ መጹ እውን ንእሽተይ ስራሕ እንዳሰርሑ ትምህርቲ ንክመሃሩ፣ ተማሂሮም ከ ከማዕብሉ ማለት እዩ። ንምንታይ ከ እዚ ንመክር ማለት እዩ? ንሕና ኣብዚ ዓዲ ዘለና፣ መጀመርታ ትኽልና ምስ መጸናስ ናብ ስራሕ ጥራሕ ኢና ንጎይ ነርና። ድሓር እንተ ደኣኻዮ ነዊሕ ምስ ገበርካ፣ ወላ እቲ ትሰርሖ ዘለኻ ኩሉ ይወጽእ እዩ ማለት እዩ። ሴፍ ትገብሮ ነገር የለን። ገሊኦም እቶም ተማሃሩ ምሳና ዝመጹ ክትሪኦም ከለኻ ግን ተማሂሮም፣ ገሊኦም ነርስ ኮይኖም፣ ገለ ገለ ኮይኖም፣ ሽዑኡ ኣብቲ ማዕርነት ክትመጽእ ከለኻ ንሶም ኣባኻ ኣለዉ ጎዮም ሓሊፎምካ ይኸዱ ማለት እዩ። ናይ ነዊሕ ዓመታት። ሕጂ እዚ ነቶም ካልኦት ኣሕዋትና ንኸየጋጥሞም፣ ንመክር ኣለና። ንኣብነት ንስኻ ትመክር ኣለኻ፣ ኩላትና እውን ብውሽጢ ውሽጢ ከምኡ ንዛረብ ኢና ማለት እዩ። ስለዚ ታንኪዩ ክብለካ ኢለ፣ ካልእ ኢለ ኣይኮንኩን። ብጣዕሚ ጽብቕቲ ኣርእስቲ እያ። ትምህርቲ ከኣ ንእግረ መንገደይ ማለት እዩ። ኣነ ሕጂ ኣጋ ሕጂ እየ ዝጅምር ዘለኹ ትምህርቲ። ንኣብነት ኣብ ኮሮና ታይም ኮፍ ምስ በልናሲ፣ ኣፕግሬድ ዘይገብር ሃይ ስኩል ገለ ኢለ ሓሳብ ኣምጽኤ ማለት እዩ። ምክንያቱ ኮፍ ኮፍ ብኮፉ ማለት እዩ። ሕጂ ኣፕግሬድ ምስ ገበርኩ ቀቁሩብ ሳብጀክት ማለት ከምቲ ሓፍትና ትብሎ ዝነበረት ደስ ኢልኒ ማለት እዩ። ንምንታይ ዘይማዕብሎ፣ ንምንታይ ንኮሌጅ ዘይኣቱ ኢለ ማለት እዩ። ሕጂ ኮሌጅ ኣትየ ጥራይ ዘይኣክል ዲፕሎም ዘይኮነስ ወላ ዶክትሬት ዘየብል ጥዑም ጥዑም ይጥዕመካ ማለት እዩ። ሕጂ ከማይ ኢለ መዲበ ኣጋጣሚ ኣፕግሬድ ገይረ፣ ሽዑኡ ግን ነዊሕ ኮፍ ስለ ዘበልና ኣብዚ ግዜ ኮቪድ ገለስ ኩላ ሰብ ገንዘባ የወዲኣ ማለት እሞ ሓንቲ ዓመት ወላ ስራሕ ተመሊሰ፣ ሽዑ ኸ ከም ብሓድሽ ናብ ትምህርቲ ምለስ ኢለ ማለት ሰሪሐ ኸኣ ኣብኣ ከለኹ ንትምህርቲ ጀሚረ ክብለካ ኢለ ማለት። ስለዚ፣ ትምህርቲ መኽሰብ ኣለዎ። እቲ ታይትል ናትና ምእንቲ ክቕየር ገሊና እውን እንዳሰራሕና ክንምሃር እውን ንኽእል ኢና ማለት። ክንምሃር ከለና ከዓ ዝህቡና ገንዘብ ኣሎ፣ ውሑድ ይኹን ግን ኣትሊስት እውን ይሕግዘና እዩ ማለት። ሽዑ ምስ ተማሃርና 2 ዓመት ድዩ 3 ዓመት ድዩ ጽቡቕ ስራሕ ክንሰርሕ ንኽእል ኢና። ይቕሬታ ኣንዊሐ፣ ግን ከማ ክብል ኢለ። ታንክ ዩ። ያ፣ ብጣዕሚ ጽቡቕ ሓሳብ፣ ብጣዕሚ ሰማይ ኣነ 100%። Thank you, thank you, thank you. The whole point ንሱ እዩ። So ሰማይ ኣነ። ካልእ መን ኣሎ? ፌሩዝ፣ welcome. Hey Ben Hura, thank you so much. እኳ ዶንጌ ኣብዚ ላይቭ ናትካ ኣትየ ደለኹ፣ ግን እቲ ርእስቲ ልዒልካዮ ደለኻ ብጣዕሚ ኣገዳሲ ስለ ዝኾነ፣ ንእሽተይ ካብ ናተይ ተመክሮ ከካፍሎም። ብሕጂ ከዓኒ ድመፁ ፋሚሊ ገለ ኣለዉ፣ ማዕረ ክንደይ ስራሕ ተሳኢኑ ከም ዘሎ፣ ኩላትና ንስሕት ኣይኮነን ማለት እዩ። ሕጂ ኣነ ኣብ ኦንቶርዮ እየ ድቕመጥ። ስራሕ ስለ ደየለ ኣይኮነን ቤኑር ሓወይ፣ ብዙሕ ይርእየ ኣሕዋትና ላይፍ ድወፅዎ ደለዉ ንስራሕ ክደልዩ ገለ፣ ግን ከምዚ፣ ቦኽረ ድንግል ክብሎ ዝፀንሐ ብሞያ ስለ ድኾነ ኣብዚ ሞያ ድገበረ ወላ ንእሽተይ ንእሽተይ ትምህርቲ ዝተምሃረ በታ ንእሽተይ ትምህርቲ ብዛ ዓዲ ዝተምሃራ ቀልጢፎም ሃየር ግበሩ ካብኡ ናብኡ ማለት እዩ። ሕጂ እቲ ናትና ሰብ ክመፅእ ከሎ ከዓኒ ናተይ ፋሚሊ ሕጂ ድመፁ ኣለዉ፣ ቤተሰብ ማለት እዩ። ትምህርቲ ክትብሎ ከለኻ ምፅእ ኢሉ ንዓ ግደፍ፣ ንእሽተይ ዋላ ንእሽተይ ሞያ ውሰድ እሞ ብኣ ቀልጢፍካ ሃየር ክትግበር ትኽእል ኢኻ። ኣትሊስት ሰርቲፊኬት ተለካሲ ቁርብ ዋላ በቲ ሚኒማም ወጅ ዋላ ኹን ካብኡ ናብኡ እቲ ይሓይሽ። ግድን ኣይኮነን፣ ናይ 2 ዓመት ናይ 3 ዓመት ተምሃር ኣይኮንካን ትብሎ። ንኣሽቱ ኣሎ ሞያታት ክትወስዶ ትኽእል። ናይ ኮንስትራክሽን ኣሎ በዋርሕ ድውዳእ፣ ብዙሕ ኣሎ ነገራት ብ3 ወርሒ፣ ብ6 ወርሒ፣ ብ8 ወርሒ፣ ብዓመት ክውዳእ ድኽእል ማለት። ድሕሪኡ ኣፕግሬድ እንዳገበርካ ትኸይድ ሰትል ምስ ገበርካ ማለት እዩ። ኣነ ኣብዚ ዓዲ ክመፅእ ከለኹ መታን እቲ ሰብ ከዓኒ ኩሉ ብሕማቕ ሓሊፉ ኣብ ዝኾነ ማእከላይ ደረጃ ከም ዝበፅሕ ንክርድኦ፣ ኩላትካ ሓድሽ ኮይንካ ክትመፅእ ከለኻ እቲ ቀደም ድመፀ ብግዜ ስራሕ ከሎ ይኹን ዋላ እቲ ሕጂ ድመፅእ the same situation ኢኻ ትሕልፍ። ከምዚ ቤንሁር ክብሎ ድፀንሐ እቲ ታይትል እዩ ድፈላለ፣ እቲ ትሕልፎ ፀገማት እዩ ድፈላለ እምበር ኣብ መወዳእታ ፀገም ፀገም እዩ፣ ንኣስ ዕበ ፀገም ፀገም እዩ ማለት እዩ። ኣብዚ ዓዲ ክመፅእ ከለኹ መጀመርያ ክችነር እየ ኣትየ። ሕጂ ብኡ ምክንያቱ ኣብ ኤርትራ ከለኻ ንእስነት ኣሎ ገለ ብዙሕ ትምህርትስ ኣይግደስን እየ ነይረ። ትቐፃዕ ሓንሳብ ገል ከምዚ ካብቶም ፊያካ ዝፃወቱ ዝነበሩ ሰባት እየ ነይረ፣ ተረዲእካ? So ብዙሕ ከምዚ ትምህርትስ ኣብ ሓደ ቦታ ከብፅሓካ ከም ዝኽእል እንዳፈለጥካ ግን እቲ ተሽክዖ በዝሕ ማለት። ኣብዚ ምስ መፃኹ ግን ሰብ ተማሂሩሲ ድለዓለ ደረጃ ክበፅሕ ከም ዝኽእል፣ እንተተማሂርካ ወላ ኣብቲ ክፍሊት ትኽፈሎ እውን ወላ ኣብቲ ስራሕ ትረኽቦ እውን ክብረት እንዳወሰኽካ ከም ትኸይድ ምስ ፈለጥኩ ብዙሕ ድሌት ናይ ትምህርቲ ገይረ ማለት እዩ። So ክችነር ምስ መፃኹ ኣብ ዝኾነ እንዳ ሶማል ከምዚ ሰከንድ ሃንድ ክዳውንቲ ንኤርትራ፣ ሶሪ፣ ንኣፍሪቃ ድኸይድ በዓል ዩጋንዳ ኬንያ ድኸይድ ሰከንድ ሃንድ ክዳውንቲ ድምመየሉ ኣንሶላ በይኑ ጅንስ በይኑ ገለ ድምመየሉ ስራሕ ጀሚረ ማለት እዩ። ድሓር ግን እቲ ድሌት ናይ ትምህርቲ ናተይ እንዳበዝሐ ምስ መፀ ንቶሮንቶ ሙቭ ገይረ PSW ተማሂረ ማለት እዩ። ሽዑ ቲም ሆርተን ዝሰርሕ ነይረ። ኢማጅን ቤንሁር ሓወይ በይነይ ኣብዚ ዝሕግዘኒ ሰብ የለን፣ ፋሚሊ ብንዮ ኩሉ ንዓኻ እዩ ድፅበ፣ ቦኽሪ ካብ ገዛ ናይ ገለ ብዙሕ ነገራት ኣሎ ትሕልፎ ማለት እዩ። ነይሩ ግዜታት ቲም ሆርተን እየ ዝሰርሕ ነይረ። So ሽዑ ግዜ ኮሮና ገለ ስለ ዘይነበረ ኦንላይን ትምህርቲ ይነበረን፣ ብኣካል ኢኻ ትኸይድ። So Monday to Friday ትምሃር እንተኮይንካ 6 ሰዓት ገለ ተማሂርካ ገዛኻ ትኸይድ። ቀዳምን ሰንበትን ክትገብሮ እንተኮይንካ እቲ ትምህርቲ ግን ናይቲ Monday to Friday ዝተምሃረ ሰብ ቀዳም ሙሉ መዓልቲ ትምሃር፣ ሰንበት ከዓ ፈተና ትገብር ማለት እዩ። ተረዲእካኒ? So 6 ወርሒ ብከምዚ ሕሊፈያ፣ ቲም ሆርተን እንዳሰራሕኩ 8 ሰዓት ቲም ሆርተን ዝሰርሕ፣ ቀዳም ሰንበት ከዓኒ ኣብቲ ኸይድ። እዚ ግን ክኣኽለኒ ስለ ደይከኣለ ነይሩ ግዜ ገዛ ክራይ ምስ ከፈልኩ ንፋሚሊ ድሕገዝ ምስ ሰደድኩ ናይ ቴሌፎን ክኸፍል ዘይክእለሉ ግዜ ነይሩ። 47 ቅርሺ እያ ነይራ ሽዑ። ተረዲእካኒ? So እቲ ሽግራት ትሕልፎ ኣሕዋትና ሕጂ ድመፅእ ደሎ ኣብኦም ጥራሕ ኣይኮነን። ሕጂ ካናዳ ስራሕ ተሳኢኑ ገለ ዋላ ኣብቲ ንሕና ዝነበርናሉ ግዜ ሰሪሕካ እውን ቢልካ ክትከፍል ደይትኽእለሉ ግዜ ነይሩ። ሽዑ እንዳ ሓበሻ ስራሕ ጀሚረ፣ ስራሕ ደይ ምንዓቕ ንኽብሎም ኢለ ክሳብ ዕላማኻ ትወቅዕ እንዳ ሓበሻ ስራሕ ጀሚረ። ወይተርስ ሓሙስ ዓርቢ ቀዳም እንዳ ሓበሻ ሰርሕ። ተረዲእካኒ? Monday to Friday ከዓ ናይ ንግሆ ከዓኒ ቲም ሆርተን ይሰርሕ። ቀዳምን ሰንበትን ከዓ ካብቲ እንዳ ሓበሻ ወፅየ ትምህርቲ ኸይድ ማለት እዩ። ድሕሪኡ ጃንዋሪ 3 ግራጅዌት ጌርና፣ ጃንዋሪ 10 እቶም ነርሲንግ ሆም ነይሮም፣ ከምዚ ኤጀንሲ ነይሮም፣ ነርሲንግ ሆም ደይኮነ ሆም ቱ ሆም ዝሰርሑ። ጃንዋሪ 10 ናብቶም ትምህርቲ ንምሃሮም ድነበርና ኤቨርግሪን ኮሌጅ ድበሃል ግራጅዌት ዝገበሩ ተምሃሮ እንተለውኹም ሃየር ንገብር ኣለና ኢሎም። በቃ ሸዓ ንሸዓ ድሕሪ 7 መዓልቲ ሲ ሃየር ተጌርና ማለት። ካብ ቲም ሆርተን 10 ቅርሽን 25 ሳንቲምን እየ ድኽፈል ነይረ። ናብ 17 ቅርሺ ክትመፅእ ከለኻ I was like wow፣ 6 ወርሒ ተማሂረሲ 7 ቅርሺ ወሲኸ ኣብ ደሞዘይ ከማን። 7 ቅርሺ ክትብል ንመዓልታዊ ኮን ንሰዓት ኢኻ 7 ቅርሺ ትውስኽ ዘለኻ። እቲ ፔቸክ ናትካስ ማዕረ ክንደይ ይዓቢ ማለት እዩ። ተረዲእካኒ? So ክመፁ ከለዉ የሕዋትካ ገለ ትምህርቲ ተምሃሩ፣ ወላ ተለቂሕካ ዲኻ፣ ወላ ብናይ ልቓሕ ድዩ፣ ወላ ብናይ ገለ ንእሽተይ ሞያ ንግበር እሞን እታ ንእሽተይ እቲኣ ኣብ ህይወትካ ዓቢ ለውጢ እያ ተምፅእ። ኣነ ብዛ ዓዲ ምስ መፃኹ እየ ሃይ ስኩል ወዲኤ፣ ሓዳር መፅዩ፣ ቆልዑ መፅዮም። ሽዑ ግን እቲ ድሌት ናይ ትምህርቲ ናተይ PSW ሲ ሃይ ስኩል ከይወዳእኩ እየ PSW ወዲኤ። ግን ማዕረ ክንደይ እታ ንእሽተይ ዝተምሃርክዋ ኣብ ደሞዘይ ይኹን ኣብ ናተይ ኮንፊደንስ ይኹን ኣብቲ ስራሕ ምርካበይ ኣብ ዝኸድክዎ ቦታ ዓዲ ቀይረ ከማን ራይት ኣወይ ኣብ ውሽጢ 2 ሰሙን ኢኻ ስራሕ ትረክብ። ሰርቲፊኬት ኣብዚ ዓዲ ዝተምሃርካዮ እንተለካ ይንኣስ ይዕበ ብዘይገድስ እቲ ትምህርቲ ማለት እዩ። ሽዑ ራይት ኣወይ ሃይ ስኩል ጀሚረ ማለት እዩ። ከምዚ ምስ ረኣኽዎ እቲ ለውጢ ሃይ ስኩል ጥንስቲ ከለኹ ሃይ ስኩል ወዲኤ። ድሕሪኡ ሓማተይ ስለ ዝነበረት ምስ ሓረስኩ እንታይ ገይረ? ኦኬ፣ ከምዚ እንታይ ገይረስ ቆልዑ እንተወሊደ ከዓ ክንዲ ወፅየ ድሰርሕ ኣብ ገዛ ኮይነ ክሰርሖ ድኽእል እንታይ ኣሎ? Early child education። ኦኬ፣ early child education ደይወስድ ሆም ዴይ ኬር ማለት እዩ። So you became a home day care provider ማለት እዩ። So እታ እንታይ ድባል እታ ኣጋጣሚ እቲኣ ተጠቂመ ወደይ ምስ ሓማተይ ገዲፈ እታ early child education ወሲደ ማለት እዩ። 6 ሰሙን እያ ነይራ። ሓንሳብ ኣብ ሰሙን ኢኻ ትኸይድ ረቡዕ ረቡዕ ማለት እዩ። እሳ ከዓ ወዲአያ ማለት። እዚ ግን ወረቐት ኣብ ኢደይ ክሕዝ እሞን ሕማቕ ኣሎ ፅቡቕ ኣሎ ወረቐት ኣብ ኢድካ እንተሎ እቲኣ እንተ ጥዒማትካ በቲኣ ትሰርሕ፣ እንተ ደይ ጥዒማትካ ከዓ ኣትሊስት ካልእ ነገር ዲፕሎማ ህልወካ ኢለ ወዲአያ ማለት እዩ። So እንታይ ረኺበ? ናይ PSW ዲፕሎማ ኣለኒ፣ ናይ ሆም ዴይ ኬር ፕሮቫይደር ከዓ ዲፕሎማ፣ ክልተ ኮይኑለይ። እቲኣ 6 ሰሙን እቲኣ 6 ወርሒ ዓመታት ከማን ኣይከድኩዎን። ከምዚ ሓውና ድብሎ ደሎ ዓመታት እንተ ድመሃር ከዓ ምን ካልእ ነገር ምበፃሕኩ ማለት እዩ። ብአን ግን ቆልዑ እንዳበዝሑ ምስ መፁ ኦኬ ኣብ ገዛ ኮይነ ደቀይ ኣማሚቐ ንፋስ ከየውቃዕኩ ገዛይ ኣብ ገዛይ ድገብሮ ነገር። ደን ሙቭ ገይረ ካብ ቶሮንቶ ማለት ንእሽተይ ሲቲ ዌላንድ ትበሃል ከባቢ ናያግራ ፎልስ እያ። ኣብኣ ሙቭ ምስ ገበርኩ ኦኬ ኣፕላይ ደ ይገብር ኤጀንሲ ረኺበ ናይ ሆም ዴይ ኬር ዝገብሩ ከዓ ኣፕላይ ገይረቦም within 6 weeks ከዓ ሃየር ገይሮምኒ። ኣብ ገዛይ ቆልዓ ንእሽተይ ትሕቲ 4 ዓመት ስለ ደለኒ ሓሙሽተ ቆልዑ የምፁለይ። ተረዲእካኒ? ንሓደ ቆልዓ ብኦልሞስት 50 ቅርሺ ኢኻ ንመዓልቲ ትሕዞ። ናይ ሓሙሽተ ቆልዑ መዓልታዊ ኣብ ልዕሊኡ ጋቨርመንት ድኸፍለካ ኣሎ። ኤቭሪ ዊክ ከዓ 200 ከዓ ጋቨርመንት ድኸፍለካ ኣሎ። እዚ ኩሉስ ከማን እቲ ሰብኣይ ድበሃል ኣብዚ ሰዓት እዚ ስራሕ ተሳኢኑ ወፊሩ ደምፆ ደሎ ብሰሙን ልዕሊኡ ኢኻ ትገብር ኣብ ገዛ ኮፍ ኢለ ከለኹ። ሶ ተን ኣሕዋትና ድመፃ ደለዋ ንኢሚግራንት እያ እታ ትምህርቲ እዛ ናይ ሆም ዴይ ኬር ድብለካ ደለኹ ንኢሚግራንት እያ። ድሕሪ ቶሮንቶ ድሕሪ ሶሪ ድሕሪ ኮሮና ቫይረስ ምምፅኡ ከዓኒ ብኦንላይን ስለተቐየረ ኣብ ገዛኻ እየን ቪድዮታት ዝሰዳልካ። 10 ዝኾና ቪድዮታት ዝሰዳልካ እዚአን ሕጂ ንዘን ኣዴታት መፂኽን ደለኽን ግድን ኣደ ክትከውን የብልካን ሆም ዴይ ኬር ክትገብር። እዘን ኣሕዋተይ መፂኽን ደለኽን ንኣሽቱ ፅባሕ ንጎ ዝኾነ ሓዳር ገለ መፅእ ወረቐት ኣብ ኢድካ ምሓዝ እቲ ዝበለፀ ስለ ዝኾነ ዝኾነ ዓይነት ትምህርቲ ከይነዓቅክን ንኽትመሃራ ኢለ እዚኣ ድብለክን ደለኹ። ኣብዚ ኦንቶርዮ ኣብ ኣልበርታ ገለ ደለኹም እንታይ ከም ዝበሃል እቲ ዓይነት ከምኡ ትምህርቲ ድምህራ ኮሌጃት ኣይፈልጦን እየ። እዞም ኣብ ኦንቶርዮ ዘለኽን ግን ማዘር ክራፍት ኮሌጅ ድበሃል። ማዘር ክራፍት ኮሌጅ ኢልክን እንተኣቲኽን ኣብ ኦንቶርዮ ናቶም ዌብሳይት ኣሎ፣ ቴሌፎን ኣለክን ኣብኡ፣ ኢሜል ኣሎ ናቱ። ንቤኑ ክሰደልካ እየ ድሓር ዋላ ብቴክስት ገይረ እቲ ናቶም ሊንክ ክሰደልካ እየ፣ ፖስት ትገብሮ ትድውላለን ወይ ከዓ ኢሜል ትገድፋለን። ደዊልክን ቮይስ ሜል ተገዲፍክን እቲ ዝበለፀ እዩ እምበር ከምዚ ሓድሽ ድመፅእ ኢሚግራንት እዩ እቲ ትምህርቲ ከማን ዋላ እቲ ናቱ ኣብኡ ክገልፃልካ ከለዋ ንሓድሽ ድመፅእ ኢሚግራንት እየን ድብልኦ። ተረዲእካኒ? ሶ ቪድዮ ዝመፀክን 10 ቪድዮ 300 ቅርሺ እያ እታ ኮርስ። ክብርቲ ከማን ኣይኮነትን። ዝኾነ ሰብ ሓድሽ ሰብ መፂኡ ከማን ክንበፅሕ ከለና ሲ ጊፍት ገንዘብ ሒዝካሉ ኢኻ ትኸይድ። 50 ቅርሺ ድያ 100 ቅርሺ ድያ ጃኬት ግዝኣያ ገለ ኢልካ በቲ ሰብ መብፅሒ ድመፀካ ከማን ክትመሃራ ትኽእል ኢኻ እታ ኮርስ። It's not a big deal ማለት እዩ። ኣሽሓት ትኸፍሎ ኣይኮነን። 300 እያ። እቲ ቪድዮታት ትርእዮ at the end of each video ትርእዮ ሰርቬይ ኣሎ ትገብሮ ማለት እዩ። ንዑ ትገብሮ ምሕላፍ ምትራፍ ድበሃል የብላን። ንዓኣ ምስ ተማሃርካያ ናይ ፈርስት ኤድ ክትመሃር ስለ ደለካ ዝኾነ ሓደጋ እንተጋጢሙ እቲ ኬር ናትካ ፈርስት ኤድ ከመይ ጌርካ ነቲ ቆልዓ ከተድሕኖ ከም ዘለካ 150 ቅርሺ ከፊልካ ኣብ ሬድ ክሮስ ኬድካ ትመሃራ። ኣይዲ ክወሃበካ ነቲ ኣይዲ ጌርካ እቶም ቤት ትምህርቲ ደምን እቲ ኣይዲ ናትካ ተዋሃብካ ካብቶም ሬድ ክሮስ ኢሜል ትገብረለን። ድሕሪ ተን 6 ሰሙን ኩሉ ሰርቬይ ናትካ ምስ ረኣያ ሰርቲፊኬትካ ብኢሜል ይስደደካ ማለት እዩ። Then you are home daycare provider ኮይንካ ኣለኻ ማለት እዩ። ሶ እቶም ደቂ ተባዕትዮ ክሳብ እቲ ምስ ሰብኣይኪ ዲኺ መፂኺ ደለኺ በይንኺ ዲኺ መፂኺ ምስ ሓውኺ ክሳብ ሰትል ገይሮም ዝኾነ ነገር ስራሕ ንዖም ድኸውን ንዓኽን ንፋሚሊኽን ወትኤቨር ክኣልየካ ዝኽእል ወይ ከዓ በይንኺ እንተኮይንኪ ክሳብ እቲ ትደልዮ ዓይነት ትምህርቲ ትመሃሪ ብከምዚ ዓይነት ትምህርቲ በታ ዝሓፀረት ሞያ እሞ ከዓኒ ኣብ ካናዳ ብጣዕሚ እዩ ዝድለ። PSWን ዴይኬርን ብጣዕሚ እዮም ዝደልዩ። ምክንያቱ ቆልዓ ኩሉ ግዜ ይውለድ እዩ። እቲ ድወለደ ከዓ ስራሕ ክወፍር ስለ ደለዎ ሳርቫይቭ ክገብር ተኮይኑ ክሰርሕ እዩ። ሶ ዴይኬር ስለ ደየለ ከዓኒ ብዝሒ ዴይኬር ስለ ደየለ እንዳጎደለ ከይዱ ስለ ደሎ ግድን እዮም ሆም ዴይኬር ክደልዩ። ገሊኦም ወለዲ ከዓኒ ብምርጫ ብዝወሓደ ቢኮዝ ሓሙሽተ ቆልዑ ጥራሕ እዮም ድህቡኻ። ሓሙሽተ ቆልዑ ደለዎ እቲ ሰብ ኬር ድገብሮም ደሎ ከዓኒ ውሑዳት ስለ ድኾኑ ፅቡቅ ገይሩ ተጠንቂቑ እሞ ከዓኒ ኣብ ገዛ ስለ ድኾነ ከምዚ ካብ ዴይኬር ንላዕሊስ ሆም ዴይኬር ድመርፁ ወለዲ ኣለዉ። ሶ ስራሕ ሲ ብጣዕሚ ሃይ ግሪን ላይት እዩ። በቃ ኩሉ ግዜ ኣብ ዝኸድካዮ እቶም ኤጀንሲ እዝንኻ እዮም ደፅምሙኻ። ኦፐን ቦታ ኣለኪ ድዩ? ባክ ኣፕ ደሊና ነርና ዋላ ሓሙሽተ ይኹኑ ተረዲእ ደብኩር ቆልዓ እንተሎ ባሎም መዓልቲ ሓዘ ብጣዕሚ እዩ ክራውድ ማለት እዩ እቲ ናቱ ትራፊክ ማለት እዩ። ስለዚ ብከምዚ ንእሽተይ በቃ ስራሕ ከይነዓቕና እታ ንደልያ ዘለና ዕላማ ክሳብ ንበፅሕ ከምኣ እንዳገበርን ሕጂ ነግር እየ ከምዚ ሓደሽቲ እንተርእየ ከምዚ ደይ ትገብሮ ባ ቆልዓ እንዳማተይ ክሕዝ ዳይፐር ቆልዓ እንዳማተይ ክፀርግ ፈቲኻ ኣይኮንካን። መፂናዮም ኢና እምበር ኣይመፁናን። ሶ ክሳብ ድመፀና ከዓኒ እቲ ዕላማኻ ከይረሳዕካ እቲ ክትገብሮ ደለካ ነገር እንዳገበርካ ንኽምካሕ ኢለ ደይኮንኩስ እንዳ ሓበሻ ክትሰርሕ ከለኻስ ማዕረ ክንደይ ነገራት እንዳተፃወርካ ብፈልጠካን ደይፈልጠካን ብዙሕ ነገር እንዳሕለፍካ እሞ ከዓኒ ለይቲ ንጉሆ ኣብ ካልእ ቦታ ትሰርሕ ፀኒሕካ ምሸት ኬድካ ኣብቲ ወይተርስ ክትሰርሕ መዓት ነገር ኢኻ ገልጠምጠም ትሕልፍ። ካብኡ ሓሊፍካ ግን ኦኬ ደሓን PSW መሃር ኣለኹ እንዴ እዚኣ ምስ ተመሃርኩ ብኣ ሃየር ምስ ተገበርኩ ዝበለፀ ክረክብ እየ እንዳበልካ ተተዓሻሽዋ ነብስኻ። ቆልዓ ምስ መፀ ከዓኒ እዚኣ ከዓኒ ኣብ ኢደይ ስለ ዝፀንሐት 2016 ዝተመሃርኩዋ እያ። ሕጂ 2023 ክሰርሓላ ጀሚረ። ሶ ንሕማቕ መዓልቲ ዘይከውን ወረቐት የለን። ስለዚ ስራሕ ሰኣነ ደይኮነ ቤኑር ሓወይ ኣብ ኢድና ወረቐት ስለ ደይነፅንሕ ደለና እዩ። ምፅእ ኢልና ከዓ ናብ ትምህርቲ ንጎይን ኢና ዘለና። I know ስራሕ ተሳኢኑ ኣሎ። ሕጂ ዋላ ስለምንታይ ናይ ዝኾነ ነገር ናይ ፅሬት እንዳሰራሕኩ ድየ ዋላ ስራሕ እንተስኢነ ከዓ ኣብ ገዛ ምውዓለይ ኣይተርፈንን ኣሎ። ሓድሽ መፃኢ እንተኮይነ ኣብ ገዛ ምውዓለይ ኣይተርፈንን ኣሎ። እስከ ክኸይድ ሃይ ስኩል። ኖን ኣነስ ESL እየ ክመሃር ድደሊ፣ ሃይ ስኩል ዳ ኣይክእሎን እየ። ሃይ ስኩል ክፍትኑኻ ከለዉ ካኒ እቲ ናትካ ብቕዓት ናብ ሃይ ስኩል ደብፅሕ እንተደይ ኮይኑ ብESL እዮም ድጅምሩልካ። ግን at least ክሬዲት ተዋህልል ኣለኻ። እዚኣ ኩሉ ግዜ ድዛረበላ እየ። ሃይ ስኩል በቃ ኣብኣ ከላ ሃይ ስኩል ስለ ዝኾነት ንፈርሓ። ኖ፣ ኣክንዲ ESL ኬድካ 6 ወርሒ ኣብኡ ተማሂርካ ክሬዲት ደይብልካ ትሓልፋ፣ ኣብቲ ሃይ ስኩል ኪድ እሞ ተፈተን። ኣብ A ዲኻ B C ድዮም ክእትውኻ፣ ድሕሪኡ ግሬድ 9 ድዮም፣ ቢኮዝ ሃይ ስኩል ካብ ግሬድ 9 እዩ ድጅምር። እቲ ESL ካብ A ክሳብ ድኸይድ ማለት እዩ። ኣብቲ ሃይ ስኩል ደሎ ESL ተተማሂርካ ግን ክሬዲት እንዳፀብፀብካ ትኸይድ ኣለኻ። ስለዚ ኣሕዋተይ ኮፍ ምባል ስራሕ ምስኣን ደይተረፈና እንዳደለና ስራሕ ንእግሪ መንገድና ግን ወርሒ እንተተማሂርና ማዕረ ክንደይ ኮንፊደንስ ትገብር ቤንሁር። ወርሒ ጥራይ እንተኣቲኻ ማዕረ ክንደይ ኮንፊደንስ ትገብር ክትዛረብ። ዋላ ኢንተርቪው ክገብሩኻ ስራሕ ክቆፅሩኻ ከለዉ እኳ ቋንቋ ደይትኽእል እንተኮይንካ ክንድውለልካ ኢና ጥራሕ እዮም ድብሉኻ። ረዚመ ድሃለዋ ሃለወካ። ኣነ ዋዛ ምስ ቁም ነገር ክዕለኩም ሓደ ግዜ ብዛ ዓዲ 12 ዓመት እየ ገይረ ዘለኹ። ምስ መፃኹሲ ሓደ ሰብ እንዳ ፅሬት ዝሰርሕ ነይሩ። ሕጂ እቲ እንዳ ፅሬት እንዳሰርሐ ከሎ ሪፖርት ይገብርኒ። ሽቓቕ ሶፍት ጎዲሉ ኣሎ፣ ከምዚ ጎዲሉ ኣሎ፣ ኢድ መሕፀቢ ሳሙና የለን ገለ ኢሉስ ሪፖርት ኣይገብርን እዩ ነይሩ። ሽዑ እታ መናጀር ትፅውዖ እሞ እዚ ከምዚ ክትሰርሕ ከለኻ እቶም ድሕሬኻ መፂኦም ድመልእዎ ነቲ ሶፍቲ ነቲ ሳሙና ድመልእዎ ሲ ኣብ ከምዚ ሽቓቕ ከምዚ ጎዲሉ ኣሎ ኢልካ እንተደይ ሓቢርካ ኣይገብርዎን እዮም። ስለዚስ ጌጋታት ይፍፀም ኣሎ ኢላቶ ማለት እዩ። እሞ እንታይ ክገብር ኣለኒ ኢልዋ። ወረቐት ኣሪኣስ ከምዚ ጌርካ ሪፖርት ክትፅሕፍ ኣለካ ኢላቶ። ሓውና ኤርትራዊ፣ ከምዚ ሪፖርት ክትፅሕፍ ኣለካ ኢላስ እቲ ሊስት ሪኣቶ ማለት እዩ። ኣነ ከምዚ ክፅሕፍ ኢልዋ። እወ ከምዚ ክፅሕፍ ድኽእል ነይረ እንተ ድኸውን ዳ እንታይ ገብር ኣለኹ የፅር ኣብቲ ኦፊስ ኣትየ ዶ ይሰርሕ ምስኦም ኢልዋ። ተረዲእካኒ? So ዋላ ሃየር ክገብሩኻ ከለዉ ንእሽተይ ነገር ተረዳድእ ምስቶም ምሳኻ ዝሰርሑ ደሎ ኢምፕሎይ፣ ምስ መናጀርካ፣ ምስ ሱፐርቫይዘርካ እንተ ደይብልካ ይርእይዎም ሽ ክሓቱኻ ከለዉ ድፍረት ከም ዘይብልካ ክሓቱኻ ከለዉ ዓይኖም ደይትጥምቶም እንተኮይንካ ገለ ኣይፅውዑኻን እዮም። ስለዚ ዋላ ከለና ሓንቲ ወርሒ ዋላ ንምሃር ዋላ 2 ወርሒ ንምሃር መትፈሪት እያ ትኾነና። ድሕሪኡ ከዓ ንዕላማታትና እንዳወቃዕና ንኸይድ። ግን ኣነ ሓንቲ ክል ድደሊ ትውሓት ትዕበ ትንኣስ ብዘየገድስ ንእሽተይ ሰርቲፊኬት ደላታ ሞያ ናይ ካናዳ እንተተማሂርና ስራሕ ባዕሉ ክመፀና እዩ ሽዑ። So please ንእሽተይ ተማሃራ። ስፔሻሊ እቶም ኣወዳት ባዕልኹም ስእሞ ምኸርዎም። ነተን ኣሕዋተይ ግን በጃኽን ዋላ ንእሽተይ ነገር ሞያ ተማሃራ እሞ ሎሚ ዳይፐር እንዳማትክን ቀይርክን ፅባሕ ንግሆ ዕላማታትክን ትወቕዓሉ ነገር እቲ ድበለፀ ስለ ድኾነ ፕሊዝ ንመሃር። ዋላ ንእሽተይ ይኹን ናይ ወርሒ ናይ 2 ወርሒ ናይ ሰሙን ድሕሪኡ እቲ ነገራት እንዳመፀ ክመፅእ ክብል ኢለ። Thank you ቤንሁር ሓወይ ዕድል ስለ ድሃብካኒ። ብጣዕሚ እየ ከዓኒ ብኣኻ ኩርዕቲ። ኩሉ ቪድዮታት ካርኢ ኣጋጣሚ እታ ዕድል ተፈጢራ ከላ ክነግረካ ክሬዲት ምሃብ ከዓ ፅቡቅ እዩ። እዚ ይጎድለና ኣሎ ኣብዚ ናትና ኮሚኒቲ። በቃ ብጣዕሚ I'm so proud of you። በቃ ድምክሓሉ መንእሰይ ኢኻ። ከምዛ ድበልካ ኢኻ ዕላላትና ከዓ ኣብ ቲክቶክ ኣብቲ ዝኸይድ ላይፍ ከዓ ዕላላት እንዳተቐየረ እንተ ድመፅእ ንዓና ድዕብየና ነገር። ኣነ እኳ ሕጂ እንዳደኸምኩ መፅእ ኣለኹ እምበር ኣብ ፌስቡክ ኩሉ ግዜ ላይፍ ክወፅእ ከለኹ ብዛዕባ ከምኡ እየ ድዛረብ ነይረ። ሕጂ ግን ከምዚ ከማኻ መንእሰያት ብዛዕባ ስራሕ ብዛዕባ ንዓና ክዕብየና ድኽእል ደጋጠመና ነገራት ኣብዚ ዓዲ ምስ መፀና እሱ እውን ሓሊፉ ሲ ኣብቲ ትደልዮ ቦታ ከም ትበፅሕ ኢንስፓየር ድገብሮ ነቲ ሰብ ናትና መንእሰይ ሕጂ ድመፅእ ደሎ ከምኡታት እቲ ዕላል እንዳተቐየረ እንተኸይዱ ወላ እቲ ድመፅእ ሰብ ከማን ናፊቕዎ ንቲክቶክ ምመፀ ነይሩ። ኣክንዲ ክላእ ሕጂ ከ እንታይ እዮም ክብሉ እንዳበለ ካብ ድመፅእ እሞ ያ ከምኡ ክብለኩም ኢለ። Thank you ኣንዊሐልካ ቤንሁረይ። Thank you so much ካብዚ ደለኹም ብምልኣትኩም። ፌሮዝ ሓፍተይ የቐኒየለይ የቐኒየለይ ብጣዕሚ። እስኺ ድሃብክና ምኽሪ ብጣዕሚ ኣገዳሲ፣ ብጣዕሚ ወሳኒ፣ ብጣዕሚ እየ ደመስግነኪ። ዝሃብክና ምኽሪ ዝሃብክና ባክግራውንድ እቲ ኣነ ክብሎ ዝደሊ ገሊፅኩለ ወሲኽክሉን ኣብሪህክሉን ድምስገን እዩ። ብጣዕሚ እየ ደመስግነኪ። እዚ ዓይነት ኣርእስቲ ኣብ ልበይ ደሎ እየ ክውፅኽዮ። Thank you ሓቢቢ። ብጣዕሚ እየ ደመስግነኪ። Thank you so much. Thank you. You're welcome. Bye መዓር። እሺ ርእይቶ ዘለዎ ክዛረብ ይኽእል እዩ፣ ፀገም የለን፣ ተዛረቡ። መን እዩ ሓሳብ ዘለዎ ሓሳብኩም ሃቡ። ኣይትፍሑ፣ ኣይትሕፈሩ ከዓ ኣይትሰከፉ፣ ተዛረቡ። በብሓደ ሰብ ክእትወልኩም ክውስኸልኩም። I think ኩላትኩም ሚት ጌርኩሞ፣ ተዛረቡ። ተዛረብ ሓወይ። ዕድል ክንበኩም ከዓ እስኻትኩም ሓሳባትኩም ሃቡ። ሓበንሁር፣ እዚ ሓደ ሓውና ወይ ሓፍትና ዘሎ ምናልባት ክዛረብ ይኽእል ድዩ? ኣቡ ቀሪብ ዝብል ዘሎ እቲ ጋሻ። هو ዛረብ፣ بس እኔ ትግርኛ ቁሩብ፣ يعني ቁሩብ ትግርኛ እዛረብ يعني። فأنا ኣብ ካልግሪ እቐምጥ። فኩሉ ኤርትራውያን ኣረዮም፣ يعني ኩሎም ኣብ ቲም ሆርትን ማሻላ يعني ይሕግዙ። ኣይ ቲም ሆርትን ኸድካ يعني ማሻላ ይሕግዙኒ يعني። ኣነ عشان ተወሊደ ኣብ ስዑድያ፣ فስስሙ ትግርኛ ናተይ ቁሩብ። فኩሎም ይብሉ لا لا እዚ ዓዲ ጽቡቕ ከምዚ። ኣነ ምስ ፋሚሊ መጽአ ከምዚ። بس يعني الحمدلله ንብል። ኦኬ፣ ኦኬ፣ ጽቡቕ፣ ጽቡቕ ዝዓርከይ፣ ጸገም የብሉን። ሓሳብ ምሃብ ጥራይ እዩ ግድን። ትግርኛ ካልእ መዓልቲ እውን ብካልእ ቋንቋ ክንገብሮ ንኽእል ኢና። ንሕጂ ግን ብትግርኛ ክንገብረና ኣሎ ምሸት። لا لا ትግርኛ ፈለጠ عادي። ኣሰምዕ እየ بس ኣይዛረብን يعني ከም ጸገም የብሉን፣ ጸገም የብሉን። ድሓን ኣብ ኣገዳሲ ክኸውን ከሎ ሓሳብካ ከተፍስስ ጀስት ተዛረብ፣ ጸገም የብልናን። ቡክረዲን፣ ድውስኽ እንታይ ኣለካ? ቤንሁር፣ ኩሉ ዳርጋ ተባሂሉ እዩ። እቶም ካልኦት ዕድል ክንህቦም ኢልና እምበር ኩሉ ነገር ተባሂሉ እዩ። So ወላ ሓንቲ የብለይን ኣብዛ ናይ ሕጂ ኣርእስቲ ማለት እዩ። ኦኬ፣ ሓድሽ ሰብ ኣለና። እንቋዕ ደሓን መጻኻ። ሃላ ቤንሁር ሓወይ፣ ከመይ ቀኒኹም? ስማዕ ኣለኹ ዶ? ብዛዕባ ምንታይ ኣርእስቲ? ንዛረበሉ ዘለና ዛዕባ። ሶሪ፣ ሶሪ፣ ኣይሰማዕኹዎን። ጸገም የለን፣ ጸገም የለን። ሓንሳብ እሞ ስምዒ፣ ሓሳብ ክተፍስሲ። ብዛዕባ ስራሕ ንዛረብ ኣለና፣ ዘጋጥመና ሽግራት፣ ናይ ትምህርቲ ዕድላት፣ ከምኡ ኣብ መንእሰያት ዘሎ ማለት እዩ ዘጋጥመና ዘሎ። መብዛሕትኡ መንእሰይ ሞያ፣ ኣብ ሞያ ደይምሓዝ ወይ ድማ ሞያ ስለ ዘይብሉ ሽግር ኣሎ ብጣዕሚ። ሕጂ እቲ ሽግር ናይ ሰብ ኣርእስቱ ይፈላለ ኣሎ፣ ግን ኣብታ መጨረሻኣ እታ ስራሕ ደይትትሕዘና ዘላ ምኽንያት ሞያ ክእለት ስለ ዘይብልና፣ ማለት ዝድለ ክእለት ስለ ዘይብልና። እዚ ክብል ከለኹ እንታይ ማለት ኣይኮን፣ ከም ሕማቕ ኣይትረኣይዎ። ማራ ዝድለ ስራሕ ተለካ ዋላ ክሰጉኻ ሽገሩ እዮም። ምክንያቱ እስኻ ከድካ ድመጾም ካልኣይ የለን። ብቐሊሉ ክትካእ ዘይትኽእል ተኾንካ ክሰጉኻ ኣይክእሉን እዮም። ስለዚ እቲ ንሕዞ ዘለና ሞያያት እንታይ እዩ? እንታይ ንሕዝ ኣለና? ኣርእስትናስ ኣብዚ ዘተኮረ እዩ። እዚ እቲ ዛዕባና። ስለዚ ዝኾነ ሓሳብ ተለይ። ያ፣ ጽቡቕ ኣሎ። ብጣዕሚ ጽቡቕቲ ሕቶ፣ ብዛዕባ ርእይቶ ጽቡቕ እዩ። እቲ ኣብ መጠረሻ እንድየ መጽየ፣ እዚኣ ካብ ካናዳ ትዛረብ ነበረ፣ ሰሚዐያ፣ ብጣዕሚ ጽቡቕ። ኣነ ኣብ ዓዲ ዓረብ እንድየ ዘለኹ። ኣብ ዓዲ ዓረብ ከኣ ቁሩብ ሕይል ዝበለ እዩ፣ ግን ኣነ ክመጽእ ከለኹ እዚ ኩሉ ከም ዘጋጥመኒ ክብድሆ ምዃነይ ከኣ ሙሉእ ምትእምማን ዝነበረኒ እየ። ኣለኒ ከኣ። ክመጽእ ከለኹ ኣብ ገዛ እንድየ መጽየ ከም ሰራሕተኛ ናይ ገዛ፣ ግን ምስቲ ዋና ገዛ ተረዳዲኤ፣ ፍቓድ ናይ መንኪና ክሕዝ ወይ ክመሃር ብኸምኣ እየ ጀሚረዮ። ንዓኣ ምስ ወሰድኩ ካብኡ ኣብ ዓዲ ቁሩብ ናይ ኔርስ ትምህርቲ ነይርኒ፣ ኣይወዳእኹን ግን ትምህርተይ ኣነ። ቋንቋ ክመሃር ኣለኒ፣ ቋንቋ ክመሃር ደሊ ኣለኹ ኢለ ካብቲ ከፋላ ናቶም ወፂኤ። ኣብ ናይ ሓንቲ ካምፓኒ ከፋላ ገይረ ቋንቋ ተማሂረ ፈለማ። ክልተ ቋንቋታት ተማሂረ፣ ካብኡ ነቲ ናይ ኔርስን ከዓ ቀፂለዮ። ሕጂ ብድሆታት ኣለዎ፣ ብዙሕ ከዓ ፀገማት የጋጥም እዩ። ክተመኣኽል በዚ ንዕኡ ትኸፍሎ። ሕጂ ኣብ ኣውሮጳን ካናዳን ገለ ዘለኹም ቁሩብ ኣለኩም፣ ዕድላት ኣለኩም። ኣብዚ ግን ኩሉ ንስኻ ኢኻ ወፃኢ ትገብሮ። ንትመሃሮ፣ ስራሕ ንኽትደሊ። ኣልምሂም ሕጂ ኣብ ናይ ሆም ኬር ገዛ እሰርሕ ኣለኹ። ብጣዕሚ ኣልምሂም ነታ ወረቐት እቲኣ ከውፃ ግን ብሓቂ ኣይተቐበልዎን። ፈለማ ዳርጋ ኮለል እዩ በዚሕዎ። ብዙሕ ዕድላት የብልናን ኣብ ዓዲ ዓረብ ዘለና። ግን ንኣሕዋተይ ክብሎም ወይ ከዓ ነቶም ኣሕዋተይ ክብሎም፣ እቲ ሃጓፋት ዘለኹሞ ሃገርሲ ከመይ እዩ? ንዕኡ ክተድምዕዎ ክትክእሉ ኣለኩም፣ ግዜ ክትረኽቡ። ንእሽተያ ወይ ከዓ እዚኣሲ ኣነ እንታይ ክገብር እየ እንጂ ኣብ ኔርስን ናይ ሕክምናታት ናይዚ ዓዲ ክሰርሕ ኣይክእልን እየ። ግን ኣብ ናይ ሓንቲ ሸሪካ ሆም ኬር ኮይነ ስራሕ ኣለኹ። እዚ እውን ሓደ ዕድል እዩ። ነቲአን ካልኦት ሕጂ ብናይ ከፋላ ዝመፀ፣ ብፍላይ ኣብዚ ዓዲ ዓረብ ዘለዉ ብናይ ከፋላ ስለ ዝመፁ ብዙሕ ዕድል የብሎምን። ወይ ግበራ ወይ ከዓ እንተዘይኮነ ክንክንስለካ እዮም ዝብልዎ። ግን ካብ ከምኡ ካብዚ ፀቕጢ እዚ ክወፁ ክኽእሉ ኣለዎም። ብትሪ ይኮነን ከዓ፣ ንሕና ቁሩብ ተረርቲ ኢና። ብትሪ ይኮነን። ክትሓባበሩና ምእንታን ብዙሕ ሽግራት ዘጋጥም ኣሎ። ከፊልካ ድዩ፣ ምስቲ ከፊልካ ተረዳዲእኻ ድዩ ክኸውን ኣሎ። ስማዕ ኣለኹ ድየ ቤንሁር? ያ፣ ፅቡቅ ኣሎ፣ ተዛረቢ። ሕጂ እታ ካልኣይቲ ቋንቋ ከማን ጠቒማትኒ። ናይ ምሸት ኣብ ናይ ሓንቲ ኣተርጓሚት ናይ ቱርኪ ኮይነ ከዓ እሰርሕ ኣለኹ። እንጂ እቲ ዕድላት ብጣዕሚ ደስ ኢላትኒ። እታ ጓል እንዳተዛረበትኩም ከላ ብጣዕሚ ሽማ ስለ ዘይሓስኳ ሶሪ። ሓፍትና ኣብ ካናዳ ተዛረብ ነበረት፣ ብጣዕሚ ደስ ኢላትኒ። ቀጽልዎ። እወ። ካልእ እውን እንተተረኺቡ ኣነ ንዝኾነ ዝፅግም ኮይኑ ይስማዓኒ። ክብድሆ እየ። ንኩሉ ክብድሆ እየ እንተልካ ትብድሆ ኢኻ። ንምንታይ እቲ ዕድመ ከዓ ይኸይድ ኣሎ። እቲ ግዜ ከዓ ክንጥቀመሉ ክንክእል ኣለና። ፅባሕ ንግሆ ንዓና ዝኸውን ሓደ ነገር ክንሕዝ እሞ ክንምለስ ከለና ጥራሕ ጅቦና ንኸይንምለስ። እናጠቃዕና ከይንምለስ፣ ገንዘብ ሒዝና፣ ጉሩሽ ሒዝና ክንምለስ ኣለና። ምስኡ ከዓ ፍልጠት ሒዝና ክንምለስ ኣለና። ብሓቂ ዝነዓቕ ስራሕ ከዓ የለን። ኣይትንዓቁ ስራሕ። የሕዋት ይኹን ኣሕዋተይ ኩላትኩም ኣይትንዓቁ ስራሕ። ኦይ እዚኣ ደኣ ንክሰርሓ እየ ኣይትበሉ። ንስርሓያ። ወረቐት እንተላታ ብፍላይ ንስርሓያ። ንምንታይ እታ ወረቐት ስለ ትጠቕመና። ከም ዝበለቶ ሕጂ ኣብ 16 ተማሂራቶ ሕጂ ጠቒሞማ ርኢኹም። ዘይጠቅም ነገር የለን። ብፍላይ ወረቐት ዘላታ ሕጋዊ ስለ ዝኾነ እሱ እዩ ዝጠቕመና። ዳሕራይ ከዓ ከም ኤርትራውያን ኩላትና ግበር ኣይትግበር ግዝኣት ዘለዎ ስለ ዘይንፈቱ ክንመርፅ ክንክእል ኣለና። ነብስና ክነካውና ክንክእል ኣለና ኣብ ዘለናዮ ዓዲ። ዳሕራይ ክንመሳከን ይብልና። ነቲ እንደልዮ ብምሉእ ምትእምማን ክገብሮ ኢልና እንተኣሚና ዝኸውን ነገር የለን፣ ኩሉ ይኸውን እዩ። ብሓቂ ቴንክ ዩ። ፅቡቕ ሓሳብ፣ ደስ ኢላትኒ። ኣነ ናታ ምስ ሰማዕኹ እያ። Thank you so much. Thank you. ሓሳብ ዘለዎ ካልእ፣ ሃኒ፣ and then ክልተ ጋይሽ ኣለውና። ሶሪ ከም ቦይ ከኣልኩን። ካብ ሚት ወፂኹም ክትዛረቡ ትኽእሉ ኢኹም። እዞም ሕጂ መጨረሻ ዝኣተኹም ሰባት። ሃኒ ንዓኻ ዕድል ክበክ መጀመርታ፣ then ናብታ ኤፈር። ኦኬ። ያ። ሶሪ። ኣነ እኮ ኣጋጣሚ ሎማዓንቲ እየ ርእየ ንመጀመርታ ግዜ እዛ ኣካውንትኻ። ሎማዓንቲ ርእያ፣ ብጣዕሚ ኣገዳሲት ኣርእስቲ ልዒልካ ከዓ ክትዛረብ ፀኒሕካን ማለት እዩ። ሶ ቴንክ ዩ። ኣነ እኮ ከም ምሻሎ ሓሳብ ናይ ኩላትና ምኽሪ ከዓ እየ ክብል እምበር ንባዕለይ ጋሻ እየ። ዳርጋ 2 ዓመት ጥራይ ገይረ ዘለኹ ኣብ ቶሮንቶ። ግን ኣብዚ 2 ዓመት ስራሕ ኣይፈተንኩን፣ ኣብ ትምህርቲ ጥራይ እየ ዘለኹ ማለት እዩ። ሕጂ ካልእ ግን ክብሉ ዝደሊ ዋላ ምሻሎ ቤተሰብካ ኣለዉ፣ ኣሕዋትካ ገለ ቁሩብ ብኣፍሪቃ ዘለዉ። ሓቂ ዘረባ ኣነ ከም ሰብ ትምህርቲ ይፈቱ እየ። ዋላ ኣብ ኣፍሪቃ ከለኹ ተን ዝነበርክወን ዓመታትስ ብትምህርቲ እየ ወዲአየን ዋላ ኣብ ኣፍሪቃ። ግን ኣብዚ ኮይንካ ብፍላይ እንድሕር ደኣ ነቲ ሰብ ክትመሃሩ ኣለኩም። ኣብዚ መፂኻስ ስራሕ ንባዕሉ የለን ክትብል ከለኻ ብጣዕሚ እቲ ሰብስ ከምዚ ንካናዳ ኣቲኻ ካልእ ሰብ ትቕየረሉ ዘለኻ ገለ እዩ ዝመስሎ። ሕጅስ ኣብዚስ ቁሩብ ብፍላይ ብኣፍሪቃ ዘሎ ሰብ ይሰምዓና እንድሕር ሃልዩ ትምህርቲ ኣገዳሲ እዩ። ኣትሊስት ወላ ላንጉጅ ብሰንኪ ቋንቋ ዘይምኽኣል ኢንተርቪው ስራሕ ዝተረፉ ሰባት ኣለዉ ኣነ ዝፈልጦም ማለት እዩ። ስለዚስ ቁሩብ ላንጉጅ ድዩ ብዙሕ ስራሕ እዩ ዘሎ ኣብ ኣዲስ ኣበባ ድዩ ኣብ ካልእ ብዙሕ ስራሓት ኣሎ። ናይ ሜክኣፕ ኣሎ፣ ናይ ጨጉሪ ኣሎ። ምፅእ ኢልካ ከማን ኣትሊስት ኣብ ገዛኻ ኮንካ ከማን እንዳሰራሕካ ከተእትወሉ ትኽእል ገንዘብ ማለት እዩ። ናይ ጨጉሪ ክንደይ ይኽፈል ኣሎ? 100፣ 120 ዶላር ከፊልካ እንድሕር ትቑነን ኮይንካስ ናይ ጨጉሪ ተማሂራ ዝመፀት ጓልስ ኣብዚ እንታይ ከመይ ክትሰርሕ ከም ትኽእል ሲ ፍሉጥ ነገር እዩ። ስለዚ እቶም ኣወዳት ከዓ ብዓቕምና ድራብሊኮ ድዩ ኤሌክትሪክሲቲ ድዩ እንዳ ናይ ጨጉሪ እንዳ ባርቤሪ ተማሂርካ እንተመፂኻ ኣትሊስት ኣብዚ ማለት እዩ ኣትሊስት ካብ ሰብ ናብ ሰብ ኣብኡ ኮለካ ኣብቲ እንዳ ሓበሻ እንዳኸድካ ዲኻ ኣብ ገለ እንዳኸድካ ኣትሊስት ምሻሎ ሰት መግበሪ ኣብዚ ዓዲ ስትፍትን ምሽ ብድሕሪ ትምህርትኻ ጎኒ ጎኒ እንዳገበርካ ትምህርቲ ከምዚ ፌሩዛ ክትብሎ ዝፀንሐት ሃይ ስኩል ለቨል ተፈቲንካ እንድሕር ደኣ ኣቲኻ እንድሕር ደኣ ትሕቲኡ ኮንካ ክሰዱኻ እዮም ናብ ESL፣ ካብኡ ትቐፅል ትኾንካ ከዓ ከቐፅሉኻ እዮም ማለት። ስለዚ ከምኡ ጌርናስ ባዕልና ንባዕልና ኣብዚ ቲክቶክ ባዕልና ንባዕልና ሞራል ተዋሂብና ፖዚቲቭ ኮይና ተንተሓጋገዝ ይብል ኣነ። ቴንክ ዩ። እዚኣ እያ ሓሳበይ ነይራ። ቴንክ ዩ ሃኒ፣ ብጣዕሚ ደስ ዝብል። ቤንሁር ተለፎን መፅያቶ መስለኒ። የቐንየልና። ቀፅሎ ኣሕዋት ካልእ ሓሳብ ዘለዎም። ፋራኮም ትብል ዘለኻ ሓውና ወይ ሓፍትና ናባኻ ይመስለኒ። ኦኬ፣ ወፂኡ ኣሎ። ቀፅሎ ኣሕዋት። እወ፣ ንኹላኹም ክንሰምዓኩም ፀኒሕና ማለት ሲ፣ እቶም ኣብዚ ዓዲ ፅቡቅ እንታይ ዝበሃል ዝገበርኩም ገለ ብጣዕሚ ምሽ ድምስገን እንታይ ዝበሃል እዩ። ከምዚ ዝኾነ ነገር ኖርማል ትመስለካ። ኣነ ሓደ ሰብ ኣነስ ከምዚ ኣሕሊፈ ከምዚ ከምዚ ኣጋጢሙኒ ወላ ተዘይትመሃር ነይረስ ገለ ገለ ኢልካ ንሓደ ሰብ ከምዚ ወፂኻ ክትዛረባ ከለኻ ንዓኻ ኖርማል ክትከውን ትኽእል እያ። ንሓደ ሰብ ግን ኣዝዩ እዚ እንታይ ክገብር ኣለኒ ገለ ገለ ኢሉ ዝተጨናነቐ ክህሉ ይኽእል እዩ ብሰዓት እዚ ተረዲኦም። ሕጂ ዝኾነ ኣነስ ኣብዛ ዓዲ ብምምፀይ ኣብ ሓደ ነገር ወይ ናብ ዝኾነ ነገር ብድሆታት እንድሕር ሓሊፈ ከምዚ ሓውና ዝገብሮ ዘሎ ቤንሁር ድዩ ወፂአ ድየ ክዛረብ፣ ወላ ወፂአ ክዛረብ ተዘይክኢለ ነቶም ወፂኦም ዝዛረቡ እንድሕር ኣካፊልካ ብኡ ንብኡ እቲ ዝመፅእ ሕጂ ኣነ ከምኣ ኣጋጢማትኒ ኣብዚ ዓዲ መፂአ ስቅ ክብል እዩ። እቲ ካልእ ከምኡ ዝመፅእ ሓወይ ድዩ ሓፍተይ ድዩ ወላ ቤተሰበይ ድዩ ገለ መፂኡ ኣክንዲ እቲ ጉዳይ ኣማኺረ ዝፀንሕ እውን ገለ እሱ ከዓ መፂኡ ፍታ ናተይ ሲስተም ከኣቲ እቲ ብድሕሪኡ ዝመፅእ ገለ ቀፃሊ እቲ ናህና እንታይ ዝበሃል ኩሉ ሰብ ከማርር ትሰምዖ እቲ ኤርትራውስ ከምኡ እዩ። ሕጂ ከምዚ ምሽ ብዝተኻእለ መጠን ከምዚ ሰብ ከምዚ ክቕበለካ ክኽእል እቲ ዝቀበለካ ኣብዚኣ ንኣብነት ከባቢ 45 ሰባት ኣለና። ግን እቲ ዝጉድሶ በቃ እቲ ውሓድ ትብዛሕ ብዘይገድስ ማለት እዩ። እቲ ዘገድሰካ ነገር ወሲድካ ከምዚ ኣነስ ከምዚ መጀመርያ መፅስ ከምዚ ስለ ዘይነበረንስ ከምዚ ነገር ኣጋጢምኒ ኢልካ እቲ ዘጋጠመካ ብድሆታት ድዩ እቲ ኣብ ህይወትካ ኣብዛ ዓዲ ካብ ትመፅእ ዘጋጠመካ ዕንቅፋታት ድዩ ገለ መለ ምሽ እንድሕር ብወገንካ በቃ ካላ ሰብ ከምዚ ክብሎ እንድየ እሞ ናይ ሎሚ ሰብ ገለ ገለ ዘይኮነስ ምሽ ኣነ ሕጂ ኣብዛ ዓዲ ሕጂ ሓድሽ እዩ ማለት 2 ወርሒ ሕጂ 2 ወርሕን 2 ሰሙንን ገለ ገይረ ኣለኹ። ማለት ከምዚ ኢሉ ሰብ ኣይትረክብን ኢኻ ገለ መለ ገለ ከምዚኣ ግን እዚኣ ግን ናይ መን ኮይና ኣብ ካልእ ቲክቶክ ወይ ካልእ ካልእ ካብ ዝርኢ ኣብዚኣ መፂአ ካባኹም ዝወሰድኩዎስ ኣነ ባዕለይ ዝፈልጦ ተረዲኦምኒ። ሕጂ ኩላና ንዓኻ ንዓኹም ንእሽተይ ነገር ክትከውን ወይ ከም ዘረባ ክትከውን ትኽእል እያ። በዛ ዝተዛረብኩማ እዚኣ ኣነ ግን እንታይ ወሲደ ከምዚ በቃ ምሽ ከምዚ ምሽ ሕብረተሰብካ ወይ ገለ መለ እንታይ ዝበሃል ክስማዓካ ክኽእል ኣለዎ። ዝኾነ ኣነስ ከምዚኣ ኮይነስ እቲ ድመፅእ ሕብረተሰበይ ንዓይ ወይ ንሓዋተይ ከምዚ ኢሎም ድመፁስ ከምዚኣ ንኸይተጋጥሞምስ ከምዚኣ ከምዚኣ ተበልና ከመይ ከምዚ ምሽ ሓላፍነታዊ ክትከውን ክትክእል ኣለካ። እንታይ ገደሰኒ ዘይኮነስ ምክንያቱ ፅባሕ ንጎ ዝኾነ ሰብ ካልእ መፂኡ ከምዚኣ ኢለ እንድሕር ንስኻ ብምዝራብና ወይ ከምዚኣ ኢልና ብምይያጥና እዘን ኣሕዋትና ክብሎ ዝፀንሐ፣ እዛ ሓፍትና ክትብሎ ዝፀንሐት፣ ምሽ ማንም ሰብ ከማኽረካ፣ ማንም ሰብ ክነግረካ ዘይክእል እንታይ ዝበሃል። ሕጂ ከምዚ ነንሓድሕድና ወይ እንተተብል ንእሸይ ትመስለካ ንዓኻ ዊን ከላይ ይጠቀምን እያ ዊን ገለ ዘይኮነ እቲ ዘጋጠመካ ከም ኤሪትራና፣ ኤሪትራና፣ ወላዓና። ኤሪትራና።